ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምፂ ሰልፊ ናህዳ ኤርትራ እዩ። ንሎሚ ቀዳም 6 ኣፕሪል 2019 ዘለውና መደባት ከላልየኩም። ፈለማ ሰሙናዊ ፍጻሜታት ዜና እዩ ክቐርበልኩም። ቀጺሉ ኣብ ውሳኔታት ሰልፊ ናህዳ ኤርትራ መሰረት ዝገበረ ናይ ፈጻሚ ኣካል ገምጋምን ራእን ኣብ ጉዳይ ገባቲ ስርዓት ህግደፍ ሳልሳይ ክፋሉ ክቐርበልኩም እዩ። ዝኸበርኩም ሰማዕትና ንኽትከታተሉና ብኽብሪ እንዳዓደምና ናብ ፈላማይ መደብና ከሰጋግረኩም። ዋላ ኣለዋኮ ሳምሬ፣ ዋላ ኣለዋኮ፣ ዋላ ኣለዋኮ ሳገር፣ ዋላ ኣለዋኮ ኣቦይ ሙሳ ኣብ ኣስመራ ማእከል ብርዓት፣ ኣቦይ ሙሳ ሕምርከትልስ ዝበለ ብትብዓት፣ ኣቦይ ሙሳ እንቢትቡ ስለተውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ርዓት፣ ጨቢጥዎ ናይ ኣሕዋት ርዓት፣ ጨቢጥዎ ናይ ጀጋኑ ርዓት፣ ጨቢጥዎ ናይ ኣሕዋት ርዓት። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምፂ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ልኡኻት ኤርትራን ሶማሊላንድን ናብ ግብፂ ምብጻሕ ኣካይዶም። እቶም ብመንግስቲ ኤርትራ ብምውካል ብ3 ሚያዝያ ናብ ካይሮ ዝበጽሑ ክልተ ሰበ ስልጣን ምስ ሚኒስትር ጉዳያት ወጻኢ ግብፂ ሳማሕ ሽኩሪ ብምርኻብ ኣብ ህሉው ኩነታት ዞባ ቀርኒ ኣፍሪቃን ጉዳያት ናይልን ብምትእትታው ቀጠርን ቱርክን ብመንገዲ ሱዳንን ግብፅን ኣብቲ ዞባ ክትጻወቶ እትኽእል ኣበርክቶን ብዝምልከት ከም ዝተመያየጡ ዲፕሎማሳውያን ምንጭታት ሓቢሮም ኣለዉ። ብምክትል ሚኒስትር ጉዳያት ወጻኢ ሶማሊላንድ ሊባን ዮሱፍ ዑስማን ዝምራሕ ልኡኽ ርእሰ ምምሕዳር ሶማሊላንድን ቅድሚ ሳልስቲ ናብ ካይሮ ብምብጻሕ ምስ ሰበ ስልጣን ሚኒስትሪ ጉዳያት ወጻእን ምክልኻልን ኣብ ተመሳሳሊ ጉዳያት ተመያይጦም። ወደባታ ንሕቡራት ኢማራት ዓረብን ኢትዮጵያን ብኽራይ ክተረክብ ዝተሰማምዐት ርእሰ ምምሕዳር ሶማሊላንድ ካብ ዝሓለፈ ወርሒ ኣትሒዛ ምስ ኤርትራ እውን ሓድሽ ርክብ መስሪታ ከም ዘላ ይፍለጥ። እንተኾነ ርእሰ ምምሕዳር ሶማሊላንድ ኣካል ሶማል ብምዃና በይና እትውስኖ ላዕላዊ ጉዳያት ነተን ካልኦት ሃገራት ምስ ሶማል ከጋጭወን ከም ዝኽእል ይጥቀስ። ኢትዮጵያ፣ ሕቡራት ኢማራት ምስዛ ርእሰ ምምሕዳር ዝኸተምኦ ስምምዕ ክራይ ወደብ መንግስቲ ሶማል ተቃውሞ ከስምዕ ከም ዝጸንሐ ኣይርሳዕን። ግብፂ ንምትእትታው ቀጠርን ቱርክን ኣብ ቀርኒ ኣፍሪቃ ክትቃወም ኤርትራን ሶማሊላንድን ዲፕሎማሳዊ ጻዕርታት የካይዳ ከም ዘለዋ እዩ እቲ ዝበጽሐና ሓበሬታ ዘረድእ። ቀጠርን ቱርክን ብመንገዲ ሱዳን ኣንጻር ኤርትራ ተጻብኦታት ይኣልማ ኣለዋ ክብል እዩ መንግስቲ ኤርትራ ዝወቅስ። መንግስቲ ስርዓት ህግደፍ ዝሓለፈ ዓመት እውን ንኢትዮጵያ ኣብቲ ወቐሳ የእትይዋ ምንባሩ ኣይርሳዕን። ቱርኪ ብሓገዝ ቀጠር ኣብ ሶማል ወተሃደራዊ መዓስከራት ክትከፍት እንከላ፣ ግዝኣት ሱዳን ኣብ ዝኾነ ገማግም ቀይሕ ባሕሪ ስዋኪን ወተሃደራዊ ሲቪላውን ዒላማታት ዘለዎም ናይ ኣስታት 4 ቢልዮን ዶላር ፕሮጀክታት ከም ዘለዋ ይግለጽ። እዚ ቱርክን ቀጠርን ኣብ ሶማልን ሱዳንን ዘቆምኦ ዘለዋ ወተሃደራዊ መዓስከራት ነቲ ኣብ ገማግም ቀይሕ ባሕሪ ኤርትራን ሶማሊላንድን ብሕቡራት ኢማራት ዓረብ ተባሒቱ ዘሎ ወተሃደራዊ ዕብለላ ሚዛን ከትሕዞ ከም ዝኽእል ይግለጽ። ምስ ቀጠርን ቱርክን ምቅዳው ዘይብላ ግብፂ ኣብ ዞባ ቀይሕ ባሕሪ ዘለዋ ወተሃደራዊ ጽልዋ ክትዕብዮ ድማ ኤርትራን ሶማሊላንድን ዝጠልባ ዘለዋ እየን። ይኹን እምበር እዚ ናይ ሃገራት ወሽመጥ ዓረብን ቱርክን ምክፍፋል ኣብ ዞባ ቀርኒ ኣፍሪቃ ካልእ ዘይግመት ጽልዋታት ክህልዎ ከም ዝኽእል ተንተንቲ የመልክቱ። ኣብ መንጎ ሃገራት ዓረብን ድሕሪ ዝተኸስተ ምክፍፋል ኤርትራን ጅቡትን ምስ ስዑዲ ዓረብ ሕቡራት ኢማራትን ክውግና እንከለዋ፣ ሱዳን፣ ሶማልን ኢትዮጵያን ግና ዘይሻራውያን ኮይነን ምስ ቀጠር ዝምድናአን ይቕጽላ ኣለዋ። ቀዳማይ ሚኒስትር ኢትዮጵያ ኣብ ዝሓለፈ ወርሒ ናብ ቀጠር ኣብ ዘካየዶ ምብጻሕ፣ ቀጠር ምስ ኤርትራን ጅቡትን ንዘለዋ ዘይምቅዳው ንምፍታሕ ተበግሶ ከም ዘቕረበ ይግለጽ። ኬንያን ሶማልን ኣምባሳደራተን ክመልሳ ተሰማሚዐን። ኬንያን ሶማልን ኣምባሳደራተን ክመልሳ ከም ዝተሰማምዓ ተገሊጹ። ብሰንኪ ዋንነት ክሊ ማይ ኣብ ምስሕሓብ ዝርከባ ጎረባብቲ ሃገራት ኬንያን ሶማልን ኣምባሳደራተን ክመልሳ ተሰማሚዐን ኣለዋ። እዘን ክልተ ሃገራት ነዚ ስምምዕ ዝበጽሓ ጸሓፊ ካቢነ ሚኒስትር ጉዳያት ወጻኢ ኬንያ ሞኒካ ጁማ ምስ ሶማላዊ መዘንኡ ኣሕመድ ዒሳ ዓውድ ብ4 ሚያዝያ ኣብ ከተማ ናይሮቢ ተራኺቦም ድሕሪ ዘካየድዎ ዝርርብ እዩ። መንግስቲ ሶማል ኣብ ሉዓላዊ ግዝኣት ኬንያ ኣብ ዝኾነ ክሊ ማይ ናይ ዕደና ንጥፈታት ንምክያድ ምስ ቻይና ስምምዕ ከቲሙ ዝወቐሰ መንግስቲ ኬንያ፣ ኣብ መፋርቕ ወርሒ ለካቲት ኣብ መቓድሾ ንዝነበረ ኣምባሳደሩ ክስሕብ እንከሎ፣ ኣብ ናይሮቢ ዝነበረ ኣምባሳደር ሶማል ድማ ኣብ ውሽጢ 24 ሰዓታት ናብ ሃገሩ ከም ዘፋነዎ ኣይርሳዕን። ሶማልን ኬንያን ብመንጎኝነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝተወስደ ተበግሶ ሽምግልና ድሕሪ ምፍሻሉ፣ ጉዳየን ናብ ኣህጉራዊ ቤት ፍርዲ ክቐርብ ከም ዝወሰና ይፍለጥ። ክልቲኤን ጎረባብቲ ሃገራት ብዋንነት እቲ ኣስታት 100,000 ትርብዒት ኪሎ ሜትር ስፍሓት ዘለዎ ገማግም ካብ ነዊሕ እዋን ክሰሓሓባ እኳ እንተጸንሓ፣ ኩባንያታተን ዕደና ኣብቲ ከባቢ ዳህሳስ ከካይዳ ኣብ ዝጀመራሉ እዋን ኣብ 2014 ግና እናገደደ እዩ መጺኡ። ኣብ ኣስመራ ብጉጅለታት ብዝተወደበ መልክዕን ዝካየድ ዘሎ ክትራን ገኒኑ ከም ዘሎ ተገሊጹ። ኣብ ከተማ ኣስመራ ብጉጅለታት ብዝተወደበ መልክዕ ዝካየድ ዘሎ ክትራን ገኒኑ ምህላዉ ህዝቢ ከባቢ ክሕሉ ምሕጽንታ ቀሪቡ ኣሎ። እዚ ምሕጽንታ ዝቐረበ ኣብ ዝተፈላለየ ከባቢታት ምምሕዳር ከባቢታት ኮይኑ፣ ህዝቢ ብሰንኪ እቲ ዝካየድ ዘሎ ናይ ጉጅለታት ክትራን ዝሓደሮ ሻቕሎትን ንናይ ከባቢ ፖሊስ እውን ሓቢሩ መፍትሒ ክረክብ ብዘይምኽኣሉ እዩ። ፖሊስን ሰራዊትን ዞባታትን ነቲ ብፍላይ ኣብ ኣስመራን ከባቢን ገኒኑ ዘሎ ዝተወደበ ናይ ጉጅለታት ክትራን ንምህዳን ኣብ ምንቅስቓስ ከም ዘሎ ኣብቲ ዝተኻየደ ኣኼባታት ተሓቢሩ ኣሎ። ብዘይካቲ ገኒኑ ዘሎ ክትራን መሸጣ ዝተሰርቀን ሕጋዊ ሰነድ ዘይብሉ ኣቑሑን ብኮንትራባንዳ ዝኣተወ ጥዕንኡ ዘይተረጋገጸ ምግብታትን መድሃኒታትን ብብዝሒ ይረአ ከም ዘሎ ነዚ ሓበሬታ ዝለኣኹ ምንጭታት ኣፍሊጦም ኣለዉ። ኣብ ሱዳን 150 ኩንታል ሓሽሽ ተታሒዙ ኣሎ። ፖሊስ ሱዳን 150 ኩንታል ሓሽሽ ከም ዝሓዘ ኣገልግሎት ዜና ፍራንሳ ገሊጹ ኣሎ። እቲ ብሰሉስ 2 ሚያዝያ ኣብ ከባቢ እምዱርማን ዝተታሕዘ ሓሽሽ ብመልክዕ ክኒንን ካልእን ዝተዳለወ ምዃኑ ጸብጻብ ፖሊስ ገሊጹ ኣሎ። ኣዛዚ ስርሒታት ምቁጽጻር ሓሽሽ ጀነራል ሑሴን ናፊያ ንኣገልግሎት ዜና ሱዳን ኣብ ዝሃቦ ሓበሬታ፣ 80 ሚልዮን ኣደንዛዚ ክኒን ኣብቲ ኣጋጣሚ ከም ዝተታሕዘ እውን ኣፍሊጡ። ቀዳማይ ሚኒስተር ሱዳን መሓመድ ጣሂር ኤላም ናብቲ ብፖሊስ ዝተታሕዘ ሓሽሽ ብምብጻሕ ንስርሒት ፖሊስ እታ ሃገር ኣመስጊኑ። ሱዳን ካብ ዝሓለፈ ዓመት ኣትሒዙ ምስግጋርን መሸጣን ሓሽሽ ገኒኑ ከም ዘሎ ክዝረበሉ ጸኒሑ እዩ። እዚ ፖሊስ ሱዳን ተታሒዙ ዘሎ ሓሽሽ ካበይ ዝመጸ ወይ ድማ ናበይ ዘንቀደ ምንባሩ ኣይተፈልጠን። ሱዳን ኣብ 2017 ተመሳሳሊ ብዝሒ ዘለዎ ሓሽሽ ኣብ ከባቢ ዳርፉር ከም ዝተታሕዘ ጸብጻባት ፖሊስ እታ ሃገር የመልክቱ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ መስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ስዒቡ ዝቐርብ ድማ ኣብ ውሳኔታት ሰልፊ ናህዳ ኤርትራ መሰረት ዝገበረ ናይ ፈጻሚ ኣካል ገምጋምን ራእን ኣብ ጉዳይ ገባቲ ስርዓት ህግደፍ ሳልሳይ ክፋል ክቐርበልኩም እዩ። ተኸታተሉ። ኣብ ቁጠባዊ መዳይ፣ ህዝቢ ኤርትራ ኣብ መዋእል ባርነት ስርዓት እዚ ቁጠብኡ ክድንፍዕ ምጽባይ ማለት የዋህነት ጥራይ ክበሃል ይከኣል። ይኹን እምበር፣ ብሰንኪ እዚ ግበታዊ ስርዓት ህግደፍ ኣብ ሃገርና ኤርትራ እቲ ክመጽእ ኢልካ ትጽበዮ ይትረፍ፣ እቲ ዝነበረ እውን ባይታኡ ዘቢጡ ዝርከብ። ብፍላይ ድማ ገና ኣብ መጀመርያ ናጽነት ኤርትራ መራሒ ስርዓት ህግደፍ ብዘመሓላለፎ ትእዛዝ መሰረት ኩሎም ሰብ ሃፍትን ነጋዶን ደቂ ጀበርቲ ብትካላት ህግደፍን ብንዕኦም ዝኣመሰሉን ክትክኦም ኣጀንዳኦም ከም ዝነበረ ህዝቢ ጀበርቲ ኣንዳዕዲዑ ዝፈልጦ ሓቂ እዩ ነይሩ። መርኣያ ናይዚ ድማ እቲ ዘውፅኦ ታሪፍ ናይ ግብርን መሕወይ ግብርን ነቲ ኣብ ንግዲ ዝነበረ ህዝቢ ጀበርቲ ንምእላይ ኮነ ኢልካ ዝተዳለወ እዩ ነይሩ። ስለ ዝኾነ ድማ ህዝብታት ጀበርቲ ካብቲ ግዜ እቲ ጀሚሮም ዓቕሞም እንዳተጸንቀቐ ንብዙሕ ግዜ ኣብቲ ንግዲ ከይዓብዩን እንዳኸሰሩን ካብቲ ቦታ ንግዲ ክእለዩን ክስደዱን ኣብ ትሕቲ ሰብ ክቑጸሩን እናተገደዱ ክሳብ እዚ ግዜ እዚ ኣብ ትሕቲ ከቢድ ሽግር ይርከቡ ኣለዉ። ብፍላይ ድማ ቁጠባ ኤርትራ መሬት ዘቢጡ ዝርካቡ ቁጠባዊ ትካላት ብመሓውራት ዘሎ ግበታ ስርዓት ህግደፍ ጥራሕ ኣብ ዝዋፈረሉ እዋን ዝንቀሳቐስ ሃብቲ ኤርትራ ኩሉ ኣብ ትሕቲ መንግስቲ ተሃጊሩ ብዘይካ ውሑዳት ምስ ሰበ ስልጣን ተሻሪኾም ዝሰርሑ ዕሱባት ሰብ ውልቀ ሃብቲ እምበር ኣሎ ትብሎም ናይ ግሊ ትካል ኣብ ዘይብሉ እዋን እዩ ዝርከብ። ኣብ ኤርትራ ብዘይካቲ ብመሓውር ህግደፍ ዝንቀሳቐስ ቁጠባዊ ወፍሪ ዝድለ ውልቃዊ ፕራይቬት ቁጠባዊ ወፍሪ የለን። ህዝቢ ኤርትራ ብዘይካቲ ካብ ዘመድ ኣዝማድ ዝረኽቦም ናይ ወጻኢ ሓገዛት ካብ ውሽጢ ዓዲ ኣዋፊሩ ዘእትዎ ኣታዊ ኣዝዩ ምህምን ኣብ ርእሲ ምዃኖም ብዘይ ሓገዝ ንኹሉ ወጻኢታቱ ዝሽፍን ኣይኮነን። ሓረስታይ ልሙዕ መሬቱ ብህግደፍ ብዓመፅ እናተመንጠለ ንባርነት ዘቕንዐ መንግስታዊ ጉጅላዊ ማእተት የካይደሉ ኣሎ። ብሰንኪ ስርዓት ህግደፍ ህዝቢ ጀበርቲ ብዝተፈላለየ ምኽንያት ነቲ ሒዝዎ ዝጸንሐ ካብቲ ዝነበሮ ንምስጓም ዝግብኦ ዝነበረ ንግዲ እንዳሕደገን ንዕሱባት እቲ ስርዓት እንዳዓደለን ኣደዳ ሽቕለት ኣልቦን ስደትን ይገብርዎ ኣለዉ። ገፈፍቲ ዓሳን ኣፍረይቲ ጨውን ነቲ ካብ ኢድ ናብ ኣፍ ዝኾነ ዝርካቡ ዕባራ መነባብሮኦም እንተኾነ ክሕገዙስ ይትረፍ ነቲ ዝነበሮም እውን ከጥፍኡን ንኣደዳ ስደት ሃጺሎም ክጠፍኡን ይኾኑ ኣለዉ። ግበታዊ ስርዓት ህግደፍ ብሰንኪ ብሓቲ ናይ ውሽጥን ናይ ወጻእን ቅዋሙ ተረዳዲእካን ተሳኒኻን ናይ ምኻድ ባህሊ የብሉን። ስለ ዝኾነ ድማ ምስ ኩለን ጎረባብቲ ሃገራት ኣብ ሓበራዊ ረብሓ መሰረት ዝገበረ ቁጠባዊ ዝምድና ክምስርት ስለ ዘይከኣለ ኩሉ ንደገ ዝጥምት ቁጠባዊ ወፍሪ ህግደፍ ኣብ ኮንትሮባንድን ካልእ ሕሱር ኢሰብኣዊ ተግባራትን ተዋፊሩ ኣሎ። ህዝቢ ኤርትራ ብናህሪ ዋጋን ምስኣን ሃለኽቲ ነገራትን ይሳቐ ኣሎ። ስርዓት ህግደፍ ስሩዕን ንጹርን መንግስታዊ መሓውር ዘይብሉ፣ መንግስታዊ ባጀት ዘይንጹር፣ ብሃውሪ ዝኸይድ ስርዓት እዩ። ብኸምዚ ኣካይዳ እዚ ክምዕብልሲ ይትረፍ ነዊሕ ክቕጽል ዝኽእል ቁጠባ የለን። ብሓፈሻ ገምጋም ቁጠባዊ መዳይ ስርዓት ህግደፍ ኩሉ መዳዩ ንመነባብሮ ህዝቢ ኤርትራ ኣብ ትሕቲ ዓዘቕቲ ሸሚሙ ይርከብ። ኣብ ዲፕሎማስያዊ መዳይ ህግደፍ ብተደጋጋሚ ዘርእዮ ግህሰት ዓለም ለኻዊ ሕጊ ካብ ዞባዊ ጀሚርካ ኣህጉራውን ዓለም ለኻውን ትካላት ኩሎም ዝኹነንዎም ዝተፈንፈነ ስርዓት ኮይኑ ኣሎ። ብፍላይ እኳ ደኣ ኣብ መጨረሽታ ናይ ዝሓለፉ ዓመታት ሕቡራት ሃገራት ኣብ ልዕሊ ስርዓት ህግደፍ ዝወሰኖ ናይ ማዕቀብ ውሳኔ ኣቢሉ ተነጽሎ መሊሱ ክዓቢ ገይሩ እዩ። ናይ ከባብን ጎረባብቲ ሃገራትን ኩለን ግዳይ ናይ ግጉይ ፖሊሲ ስርዓት ህግደፍ ኮይነን ብቐጥታ ኣብ ወተሃደራውን ዲፕሎማስያውን ረጽሚ ዝኣተዋ እየን። ኣብ ልዕሊ ሃገረ ስዑድያ፣ ግብጺ፣ ሶርያ፣ ዓረብ ሊግ ብተደጋጋሚ ዲፕሎማስያዊ ረጽምታት ከካይድ ኣብ ልዕሊ ምጽንሑ ንየመን፣ ጅቡቲ፣ ሱዳን ከምኡውን ኢትዮጵያ ወተሃደራዊ ጎንጺ ኣካይዱ ኣሽሓት መናእሰያት ቀዚፉ እዩ። ቀጥታዊ ወራር ኣብ ክቕጽለሉ ዘይክእል ደረጃ ምስ በጽሐ ድማ ወተሃደራዊ ኣማኸርትን እዚ ዘይበሃል ኣጽዋርን ናብ ሶማልያ እናለኣኸ ኢድ ኣዙራዊ ኲናት ክቕጽል ይገብር ኣሎ። ናይ ወጻኢ ፖሊሲ ስርዓት ህግደፍ መቐጸልታን መንጸብረቕታን ናይቲ ትምክሕታዊ ውሽጣዊ ኣረኣእይኡ ደኣ እምበር ተነጺሉ ዝረአ ኣይኮነን። ብሓፈሻዊ ብውሽጥን ግዳማውን ነቲ ስርዓት ብኸመይ ንግምግሞ? እዚ ስርዓት እዚ መዕገቲ እንተዘይተገይርሉ ኣብ ልዕሊ ህዝቢ ጀበርቲ ዘውርዶ ዘሎ ኩሉ መዳይ ተነጽሎን ቀስ ብቐስ ንኹሉ ብሄራትን ኣህዛብን ውልቀ ሰባትን ዝበጽሕ ምንባሩ ፍሉጥ እዩ ነይሩ። እዚ ትምክሕታዊ ጨፍጫፊ ስርዓት እዚ ዝኾነ ጽገናዊ ለውጢ ክገብር ዘይበቅዕ፣ ን27 ዓመታት ዝኣክል ኣብ ልዕሊ ህዝብና ዘውርዶም ግፍዕታት ክሳብ ክንደይ ኣብ ልዕሊ ህዝብን ሃገርን ዘለዎ ንዕቀትን ብድዐን ዘመላኽት ሓቂ እዩ። ሃገር ብህዝባ ትህነጽ ክሳብ ዝኾነት፣ ድልየት ህዝብኻ ጨፍሊቕካን ዓሚጽካን ትህነጽ ሃገር ክትህሉ ከቶ ኣይከኣልን እዩ። ብህንጻ ሕጊ ኮንስቲቱሽን ዘይምራሕ መንግስቲ ፍትሕን ሰብኣዊ መሰላትን ንዜጋታቱ ከውሕስ ኢልካ ምጽባይ ዘይሕሰብ ኣምር እዩ። ጸረ ዲሞክራሲ ዝኾነ ገባቲ ስርዓት ህግደፍ ኣብ ሰብኣውን ሓርነታውን መሰላት ደቂ ሰባት ዘይኣምን፣ ብባህልን ልምድን ሃገር ክጣላዕ ድሕር ዘይብልን ብምዃኑ፣ ስልጣኑ ንምሕላውን ንምንዋሕን ክብል ብዝኾነ ክቋመር ድሕር ዘይብል ሕልና ዘይብሉ ስርዓት እዩ። ኣብ ዓለምና ንልዕሊ ርብዒ ዘመን ዝኣክል ግዜ ብግዝያዊ መንግስቲ ዝምራሕ ሓይሊ ተራእዩን ተሰሚዑን ኣይፈልጥን። ኣብ ሃገርና ግን ከም ንቡር ተራእዩ ዝቕጽል ዘሎ ስርዓት እዩ። ካልእስ ይትረፍ ንይምሰል እውን እንተኾነ ነቲ ኣብ ትሕቲኡ ዝመሓደር ህዝቢ በቲ ነቲ ስርዓት ዝጥዕሞ ኣገባብ ምርጫ ኣካይዱ ብህዝቢ ዝተመርጸ መንግስቲ ኣለኒ እናበለ ክጀሃረሉ ዘኽእሎ ጉልባብ ወይ እውን ሽፋን ክጥቀም ዘይምድላዩ ግን ጭፍራ ህግደፍ ክቱር ኣብ ልዕሊ ህዝቢ ኤርትራን ሃገርን ዘለዎ ንዕቀትን ብድዐን ዘመላኽት ምዃኑ እዩ። ኤርትራ ካብተን ብቁጠባ ዝደኸማ ሃገራት ትሕተ ሰሃራ ናይ ኣፍሪቃ፣ ሳብ ሰሃራን ኣፍሪቃ ሓንቲ ምዃና። ቁጠባ ኤርትራ ምሉእ ብምሉእ ብስርዓት ህግደፍ ዝተገበተ ኣብ ርእሲ ምዃኑ፣ ብሰንኪ ብንጹር ቁጠባዊ ንጥፈታት ዘመሓደረን ቁጠባዊ መሰላት ዜጋታት ዘውሕስን ቅዋም ይኹን ካልእ ሕግጋት ዘይምህላዉ፣ ንዜጋታትን ወጻእተኛታትን ኣዋፈርቲ ዘየተባብዕ ሃዋሁ ምህላዉ። መጠን ፍርያት ሃገር ኣብ ኤርትራ ኣዝዩ ትሑት ኣብ ርእሲ ምዃኑ፣ ኩሉ ዓይነት ናይ ውሽጢ ሃገር ዕዳጋታት ኣዝዮም ዛሕቲሎምን ኣብ ዕዳጋታት ትሑት መጠን ቀረብ ሃለኽትን ካልእ ኣቑሑትን ብምህላዉ፣ ናህሪ ዋጋታት ኣቑሑ ከም ዝረአ ገይሩ እዩ። ዜጋታት ቁጠባዊ ሓርነቶም ስለተገፈፈ፣ ሰሪሖም ኣታዊ ረኺቦም ህይወቶምን ህይወት ስድራ ቤቶምን ከማዕብሉ ኣይከኣሉን። ብሰንኪ ኣብ ዕዳጋታት ዝረአ ዓቐን ዘይብሉ ናህሪ ዋጋታት፣ ዜጋታት ኣቑሑ ናይ ምዕዳግ ዓቕሞም ከም ዝተዳኸመ ይግለጽ። ቁጠባዊ ሓርነት ናይ ዜጋታት ከም ዝተጋህሰ ዘረጋግጹ ኣብነታት፣ ብሰንኪ ገባቲ ፖሊሲታት ስርዓት ህግደፍ ርእሰ ማል ምውፋር ተኸልኪሉ፣ ንግዳዊ ንጥፈታት ብናይ ህግደፍ ትካላት ዝተዓብለለ ምዃኑ። ብሰንኪ ወፍሪ ዋርሳይ ይከኣሎ፣ ኣፍረይቲ ኣካላት ህዝቢ መናእሰያትን ኣብ ክንዲ ዘፍርይሉ ስራሕ ኣብ ባርነት ተቖሪኖም ምህላዎም። ናይ ዜጋታት መሰል ምውናን መሬት ይኹን ካልእ ንብረት ብሰንኪ ገባቲ ፖሊሲታት ስርዓት ህግደፍ ይገሃስ ምህላዉ። ዕድሚኦም ዝደፍኡ ጥሮተኛታት ዜጋታት ኣዕሪፎም መሰል ናይ ጥሮታ ተኸቢሩሎምን ክነብሩ ዘይምኽኣሎም ወዘተ። ህዝቢ ዘርብሕ ህዝባዊ ኣገልግሎት ካብ ስርዓት ህግደፍ ኣይርከብን እዩ። ንኣብነት ኣገልግሎት ጥዕና፣ ትሕተ ቅርጽን ካልእ ማሕበራዊ ኣገልግሎትን። ብኣንጻሩ ግን ብዘይሕጋውን ዘይሓላፍነታውን ግሉጽነትን ዝጎደሎን ኣገባብ ህዝቢ ገንዘቡን ንብረቱን ብስርዓት ህግደፍ ዝምንዛዕ ምዃኑ። ንኣብነት ዕደና ሃብቲ ሃገር ዝኾነ ወርቂ ንረብሓ ወጻእተኛታት ሓለፍቲ ህግደፍን 2 ካብ 100 ቀረጽ ኣብ ልዕሊ ካብ ሃገሮም ወጻኢ ዝነብሩ ዜጋታት ወዘተ። ህዝቢ ቁጠባዊ ሓርነቱ እንተረጋጊጹ፣ ቀጺሉ እውን ዝደልዮ ምግባርን ብነጻ መንፈስ ሓሳቡ ምግላጽን ካብ ኣብ ስርዓት ህግደፍ ጽግዕተኛ ምዃን ስለ ዝናገፍን ፖለቲካዊ ሓርነቱ ከረጋግጽ ይኽእል። እዚ ኩነታት ንስርዓት ህግደፍ ስግኣት ስለ ዝፈጠረሉ፣ ህዝቢ ቁጠባዊ ሓርነቱ ምእንቲ ከይረክብ ብፍላጥ ዝኽልክሎ ምዃኑ። እዚ ስርዓት እዚ ካብ ስሩ ተማሕዩ ክእለ ከም ዘለዎን እቶም መጋበርያታቱ ድማ ኣብ ትሕቲ ሕጊ ቀሪቦም ክቕጽዑ ከም ዘለዎም እዩ። ስርዓት ህግደፍ ሃገርና ኣብ ቀርኒ ኣፍሪቃ ስትራቴጂካዊ ቦታ ዝሓዘት ሃገር ትኹን ደኣ እምበር፣ ኣብ ዞናናን ከባቢናን ከምቲ ዝግባኣ ኣወንታዊ ግደ ከይትጻወት ዓጊቱ ጸኒሑ። ብኣንጻሩ እኳ ደኣ ምስ ኩለን ምስኣ ዝዳወባን ሶማልያ እውን ከይተረፈት ኣብ ከባቢ ዝርከባ ጎረባብቲ ሃገራትን ህውከትን ሽበራን ኣብ ምፍጣር ተራ ክጻወት ጸኒሑ እዩ። ፈጻሚ ቤት ጽሕፈት ሰልፊ ናህዳ ኤርትራ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ክቡራትን ክቡራንን ሰማዕትና፣ ንሎም ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።